ስነ ስርዓት ቀብሪ ናይዚ በዓል ሓዳርን ኣቦ ሓሙሽተ ቆልዑን ዝነበረ መዋቲ በረኸት ብርሃነ ምስ ኤርትራ ሰላም ምግባር ዝኾነ ይኹን ሽግር ከምጽእ ከም ዘይክእል፣ ኣብ ዝሓለፈ ሰሙን ኣብ ሓደ ኤርትራዊ ከም ዝሞተን ካልእ ስደተኛታትን ከም ዝቆሰሉን ልቺ ኣትሕትዎ ብምባል ናይቲ ገዛ ልቺ ኣጥፊኦም ብስክሪን ከም እትሪእዎ ዘለኹም ተቃውሞ ኣብ ልዕሊ ጸዓዱ። ሰላም፣ ከመይ ትኾኑ ጋይስ? ካፊሊ ሎማዓንቲ ካብ ዝተፈላለየ ኣገዳሲ ዝበልክዎ ሓበሬታት ተመሊሰ ኣለኹ። ክሳብ መወዳእታ ምሳይ ጽንሑ፣ ከምቲ ልሙድ ላይክ ምግባር ጀምርዋ። Let's go። ስለዚ ጋይስ፣ ናይ መጀመርያ ሓበሬታ ብዛዕባ ሱዳን ከምኡውን ኤርትራ ዝምልከት እዩ። ሱዳን ምስ ኤርትራ ዘዳውብ መስመር ንግዳዊ ምንቅስቓስ ዳግም ክኽፈት ምዃኑ ኣፍሊጣ ኣላ። ብማዕከናት ዜና ሱና ወይ ከዓ ሱና ሪፖርት ዝወፀ ሓበሬታ እዩ። ኣመሓዳሪ ዞባ ከሰላ ሜጀር ጀነራል ኣልሳዲቅ መሓመድ ኣልኣዝራቅ ምስ ኤርትራ ዘራኽብ ንግዳዊ መስመር ክኽፈት ኣብ ምቅርራብ ከም ዘለዎ ኣፍሊጡ ኣሎ። ኣብ መንጎ መስመር ተሰነይ ከምኡውን ከሰላ ዝካየድ ንግዳዊ ምንቅስቓስ ብሰንኪ ኲናት ሓድሕድ ናይ ሱዳን ተቋሪጹ ምጽንሑ ይፍለጥ እዩ። ተወሳኺ ካብዚ ካብ ሱዳን ከይወጸና ኩለና ከተማ ካርቱም ሙሉእ ብሙሉእ ሓራ ወጽያ ዝብል ሓበሬታ እውን ኣሎ። ሰራዊት መንግስቲ ሱዳን ንነዊሕ እዋን ዕርዲ ዳዕመ ሰሪዕ ዝጸንሐ ዶብ ኦምዱርማን ኣብ ትሕቲ ቁጽጽር ብምእታው ንርእሰ ከተማ ካርቱም ሙሉእ ብሙሉእ ሓራ ከም ዝገበራ ኣፍሊጡ ኣሎ። በዚ መንጽር ከተማ ካርቱም ካብ ዝኾነ ይኹን ዕጡቕ ሓይሊ ነጻ ኮይና ኣላ ማለት እዩ። እዚ ከምዚ ኢሉ እንከሎ ላዕለዎት ልኡኻት ምብራቕ ሱዳን ኣቶ ኣልኣሚን ዳውድ ዝመርሖም ተወከልቲ እቲ ዞባ ብመሰረት ዕድመ ፕረዚደንት ኢሳያስ ኣፈወርቂ ኣብ መበል 34 ዓመት በዓል ናጽነት ኤርትራ ንምስታፍ ኣስመራ ኣትዮም ምህላዎም ክፍለጥ ተኻኢሉ ኣሎ። ናብ ካልእ ሓበሬታ፣ ቅድሚ ትማሊ ኣዛራቢ ዝነበረ ኣብ መንጎ መራሒ ሳውዝ ኣፍሪቃ ከምኡውን ዶናልድ ትራምፕ ዝነበረ እዩ። ዶናልድ ትራምፕ ከምዛ ትሪእዎ ዘለኹም ናብ ዋይት ሃውስ ዓዲሙ ምስ ብዙሓት መራሕቲ ተመሳሳሊ ዓይነት ክትዕ እዩ ዝገብር ዘሎ ማለት እዩ። እዚ ምስ ደቡብ ኣፍሪቃ ዝነበረ ርክብ ከዓኒ ቅድሚ ሕጂ ኣብ መንጎ ትራምፕ ብሓፈሻ ኣብ ኣሜሪካን ሳውዝ ኣፍሪቃን ዝነበረ ወጥሪ ንምምሕያሽ ተባሂሉ ዝተገብረ ርክብ እዩ ነይሩ። እንተኾነ ግን ፕረዚደንት ዶናልድ ትራምፕ ኣብታ ሃገር ጸዓዱ ሓረስቶት ይቕተሉ ኣለዉ፣ ይጸንቱ ኣለዉ ብዝብል ዘቕረቦ ክሲ መራሒ ሳውዝ ኣፍሪቃ ነዚ ክነጽጎ ብምፍታኑ እቲ ርክብ ናብ ዝገደደ ወጥሪ ክኸይድ ከም ዝኽእል እዩ ተሰጊኡ ነይሩ። ኣሜሪካ ንኣስታት 60 ጸዓዱ ኣፍሪቃውያን ዕቑባ ካብ እትህብ ገና ሓደ ሰሙን እውን ኣይኮነን ዘሎ። ብረቡዕ ፕረዚደንት ሲሪል ራማፎሳ ናብ ዋይት ሃውስ ብምብጻሕ ዝምድና እተን ክልተን ሃገራት ዳግም ንምትዕርራይ ሃቂኑ ነይሩ። ይኹን እምበር ዶናልድ ትራምፕ ብዛዕባቶም ይሞቱ ኣለዉ ዝበሎም ጸዓዱ ኣፍሪቃውያን ወይ ይጸንቱ ኣለዉ ዝበሎም ጸዓዱ ኣፍሪቃውያን ተደጋጋሚ ከልዕለሉ እዩ ክኢሉ ማለት እዩ። ኣብ መንጎኦም ከም እትሪእዎ ዘለኹም ልቺ ኣትሕትዎ ብምባል ናይቲ ገዛ ልቺ ኣጥፊኦም ብስክሪን ከም እትሪእዎ ዘለኹም ተቃውሞ ኣብ ልዕሊ ጸዓዱ ዝነበረ ተቃውሞ ከልዕለሉ ክኢሎም ማለት እዩ። ከም እትሪእዎ ዘለኹም ሳውዝ ኣፍሪቃ ዝነበረ ሪኣክሽን ከምዚ ይመስል ማለት እዩ። ከምኡውን ከም እትሪእዎ ዘለኹም እዚ ሕጂ ዘርእዮ ዘሎ ከዓኒ ወረቓቕቲ ዝሞቱ እዩ ወይ ኣብ ሳውዝ ኣፍሪቃ ዓሌታዊ ብሰንኪ ጸዓዱ ምዃኖም ዝሞቱ ዝብል ወረቓቕቲ ምጽእዎ ኣሎ። ይኹን እምበር እቲ ወረቓቕቲ ድሒሩ ዝተረጋገጸ እውን ሓቅነት የብሉን እዮም ድብሉ ዘለዉ። ናይ 2020 ነንሕድሕዶም ዝተቓተሉ ጸዓዱ እውን ኣለዉ፣ ብሰብኣይን ሰበይትን ኣምጽእዎም ኣሎ። ስለዚ ዶናልድ ትራምፕ መብዛሕትኡ ካብቲ ወረቓቕቲ ምጽእዎ ዝነበረ ሓቅነት ከም ዘይብሉ ድሒሩ ዝወጸ ሓበሬታታት እውን ይገልጽ ኣሎ። ግን ንመራሒ ሳውዝ ኣፍሪቃ ግን በዚ ትሪእዎ ዘለኹም ተደጋጋሚ ክሲ ከቕርበሉ እዩ ተሰሚዑ ማለት እዩ። ካልእ ብተወሳኺ በዚ ትሪእዎ ዘለኹም ኤሎን ማስክ ኣብዚ ብጽሞና ዝከታተል ዘሎ ኤሎን ማስክ እዩ። ብዘይ ዝኾነ ይኹን ዘረባ ንመራሒ ሳውዝ ኣፍሪቃ ክሪኦ ከም ትሪእዎ ዘለኹም ከምዚ ገይሩ ክጥምቶ ይረአ ነይሩ ማለት እዩ። ናይዚ ኩሉ ክስታት ትራምፕ ከም ዘይኮነ ፍሉጥ እዩ። ምክንያቱ ኤሎን ማስክ እዩ። ኤሎን ማስክ ዓዲ እዩ ወይ መበቆል ዓዲ እዩ። ስለዚ ሳውዝ ኣፍሪቃ ትኽሰሰሉ ዘላ እውን ብሰንኪ ኤሎን ማስክ እዩ ፎር ሹር ማለት እዩ። ስለዚ ትሪእዎ ዘለኹም ከሳሲ ኤሎን ማስክ ከዓኒ ብድሕሪት ኮይኑ ይከታተል ውዒሉ ማለት እዩ። ናብ ካልእ ሓበሬታ፣ ኣብ ክልል ኣምሓራ ዞባ ሰሜናዊ ጎንደር ኣብ ወረዳ ዳባት ዝርከቡ ዝበዝሑ ኤርትራውያን ስደተኛታት ዝነብሩሉ መዓስከር ዝርከቡ ስደተኛታት ኣብ ዝሓለፈ ሰሙን ኣብ ሓደ ኤርትራዊ ከም ዝሞተን ካልእ ስደተኛታትን ከም ዝቆሰሉን ቲክቫህ ዝተባህለ ናይ ኢትዮጵያ ሓቢሩ ኣሎ። ኣብዚ ጉዳይ ርእይቶ ዝሃቡ ክልተ ስደተኛታት ከም ዝበልዎ ብረቡዕ 6 ጉንበት 2017 ሰዓት 3 ድሕሪ ቀትሪ ብግእዝ ማለት እዩ 2017 ሰለስተ ዕጡቓት ናብቲ መዓስከር ብምእታው በረኸት ብርሃነ ገብረ እግዚኣብሄር ዝተባህለ ስደተኛ ከም ዝቐተሉ ሓቢሮም ኣለዉ። ኣባዲ ኢዮብ ዝተባህለ ስደተኛ ከም ዝቆሰለ እውን ተገሊጹ ኣሎ። እቲ መዋቲ ብጥይት ተሃሪሙ ናብ ሆስፒታል ክውሰድ እንከሎ ህይወቱ ግን ክድሕን ኣይከኣለን። ስነ ስርዓት ቀብሪ ናይዚ በዓል ሓዳርን ኣቦ ሓሙሽተ ቆልዑን ዝነበረ መዋቲ በረኸት ብርሃነ ንጽባሒቱ ኣብ ቤተ ክርስቲያን ዳባት ኪዳነ ምህረት ከም ዝተኻየደ ወሃብቲ ርእይቶ ሓቢሮም ኣለዉ። ላዕለዎት ኮሚሽን ስደተኛታት ሕቡራት ሃገራት ወይ ከዓ UNHCR ናብ ቲክቫህ ኢትዮጵያ ኣብ ዝለኣኽዎ ኢሜይል ኣብ ማዓስከር ስደተኛታት ብዝተፈጸመ መጥቃዕቲ ሓደ ሰብ ከም ዝተቐትለ ኣፍሊጡ ኣሎ። በዚ መጥቃዕቲ ካልኦት ስደተኛታት እውን ከም ዝቆሰሉ እቲ ትካል ስደተኛ ሓቢሩ ኣሎ። እቲ ዝተጎድአ ስደተኛ ኣብ መባእታ ሆስፒታል ዳባት ሕክምና ድሕሪ ምርካቡ ናብ ማዓስከር ኣለማዋጭ ከም ዝተመልሰ ዝጠቐሰ UNHCR ሰራሕተኛታት እቲ ትካል ነቲ ዝተመልሰ ስደተኛ ከም ዝበጽሑ ኣመልኪቱ ኣሎ። ኣብ ርእሰ ከተማ ማዓስከር ስደተኛታት ብዛዕባ እቲ ዘሎ ኩነታት ጸጥታ ስክፍታታቶም ዝገለጹ ወሃብቲ ርእይቶ ንዝሓለፈ 2 ዓመት ኣብቲ ማዓስከር ሓይልታት ጸጥታ ከም ዘይነበሩ እዩ ገሊጾም ዘለዉ። ቅድሚ ሕጂ ንብረትን ገንዘብን ክዘምቱ ናብ ማዓስከር ስደተኛ ዝመጹ ዕጡቓት ተመሳሳልቲ ቅትለትን ወይ መጉዳእትን ከም ዝፈጸሙ እውን ኣመልኪቶም ኣለዉ። ላዕለዎት ኮሚሽን ስደተኛታት ሕቡራት ሃገራት UNHCR ናብ ቲክቫህ ኢትዮጵያ ኣብ ዝለኣኸዎ ኢሜይል ምምሕዳር እቲ ከባቢ ሓይልታት ጸጥታ ናብቲ መዕቆቢ ክዋፈር ይላቦ ከም ዘለዎን ሓቢሩ ኣሎ። ናብ ካልእ ሓበሬታ ኣብዚ ሕጂ እዋን ኣዛራቢ ኮይኑ ዘሎ ብዛዕባ ብመንጎ ህወሓትን ከምኡውን ኤርትራን ዘሎ ርክብ ዝምልከት እዩ። ኣባል ፈጻሚ ስራሕ ውድብ ህወሓት ዶክተር ኣብርሃም ተኸስተ ብዛዕባ ኤርትራን ከምኡውን ህወሓትን ዘሎ ርክብ ብሓፈሻ ሰላም ምፍጣር ኣድላይ ምዃኑ ምስ ኤርትራ ሰላም ምግባር ዝኾነ ይኹን ሽግር ከም ዘይክእል ገሊጹ ኣሎ። ብዛዕባ እዚ ዝምልከት ባዕሉ ዝተዛረቦ ከስማዓኩም። እቲ ዝፍለጥ ያው ውድብ ህወሓት ይኹን ህዝቢ ትግራይ ምስ ጎረባብትና ኩሎም ሰላም የድልየና እዩ ክብል ይስማዕ እዩ ኣብ ዝተፈላለዩ እዋናት ማለት እዩ። ግን ገለገለ ሰባት እንታይ ክብሉ ይስማዕ እዩ፣ ምስ ሻዕብያ ይራኸቡ ኣለዉ እዮም ዝብሉ ሰፋሕ ጸለመታት እውን ንዕዘብ ኢና፣ ነዚ መሰረት ገይሮም ማለት እዩ። እዚ ንምንታይ እዩ ከም ዝግበር ዘሎ ዝብል ከም መበገሲ ክነልዕል እሞ፣ ምስ ኩሉ ሰላም ምግባር ከም ሓደጋ ዝረኣየሉ ዘሎ ምኽንያት ኸ እንታይ እዩ ማለት ይከኣል? ኦኬ፣ I think ሰላም ምስ ጎረባብቲ ህዝብታት ዝምልከት ምንም ዘሰክፍ ነገር ክህሉ የብሉን። ሰላም እዩ ዘድልየና። ምስ ኤርትራ፣ ምስ ኣምሓራ፣ ምስ ዓፋር፣ ምስ ሱዳን፣ ምስ ኣገው፣ ምስ ኩሎም ሰላም እዩ ዘድልየና። ዝረብሐና ዝጠቕመና ንሱ እዩ። ሶ ሰላም እዩ የድልየና ጥራሕ ዘይኮነ ንሰላም ብዕቱብ ክንሰርሐሉ ኢና፣ ብስሩ ብደንቢ ኢና ክንሰርሐሉ። ስለዚ ኣብዚ ምንም ዘሰክፍ ነገር ክህልወና የብሉን። ሶ ምስ ኤርትራ ሰላም ኢና ንደሊ፣ ምእንተ ሰላም ከዓ ክንሰርሕ ኢና። ብፍላይ ኣብቲ ህዝቢ ንህዝቢ ርክብ ብገፊሑ ክንከዶ ኣለና እየ ዝብል ኣነ። ምንም ዘሰክፍ ነገር የብሉን። ናይ ገለ ኣካል ፍቓድ እውን ኣይንሓትትን ኣብዚ። ሰላም ንክሰፍን፣ ህዝቢ ንህዝቢ ክራኸብ፣ በቃ ድላዩ ክገብር ምንም ፍሉይ ፍቓድ እውን ኣየድልዮን። ስለዚ ንሰላም፣ ሰላም ኢና ንደሊ፣ ንሰላም እውን ክንሰርሕ ኢና። እዚ ማለት ኹናት ንደሊ ኢና ማለት ኣይኮነን። ንምሽቑራር ንምስካፍ ዝግበር ተኣሽሙ እዩ። ስለዚ ኣብኡ ምንም ክንስከፍ የብልናን። ምስ ኣምሓራ እውን ንሰላም ክንሰርሕ ኢና። በቃ ምስ ኣምሓራ ዘራኽበና መገድታት ኩሉ ክኽፈት፣ ሰላም ክኸውን፣ ሰብ ከም ድላዩ ክንቀሳቐስ፣ ክነግድ፣ ክንሰርሕ ኢና። ምስ ኤርትራ እውን ተመሳሳሊ። ዓፋር እውን ከምኡ። ዝሓሸ ተኣሽሙ እኒሄ፣ ካብኡ ንላዕሊ ክኸይድ ክንሰርሕ ኢና። ኣገው ተመሳሳሊ። ሱዳን ከምኡ። ስለዚ ምስ ጎረባብትና ሰላም ኢና ንደሊ፣ ንሰላም እውን ብዕቱብ ክንሰርሕ ኢና። ነዚ ከዓ ናይ ማንም ፍቓድ እውን ኣይንሓትትን። ካብዚ ዝሰግር ነገር የብልናን። ንኹናት ኢልና ኣይኮናን ሰላም እነውርድ ምስ ጎረባብትና። እቶም ከምኡ ዝብሉ ከምኡ ስለ ዝሓስቡ ክብሉ ይኽእሉ እዮም። ንሕና ግን ሰላም ንብል ዘለና ስለ ዝጠቕመና፣ ዘዋፀና እውን ንሱ ስለ ዝኾነ እዩ። ምስ መንግስቲ ኢትዮጵያ ሰላም ተዋዒልና እኮ እኒና። ንሻዕብያ ንኤርትራ ክንወቅዕ ኢልና ዲና ሰላም ጌርና ምስ ብልፅግና፣ ምስ መንግስቲ ኢትዮጵያ? እቲ ጉዳይ ፖለቲካዊ እዩ። ብሰላማዊ ፖለቲካዊ መገዲ ንፍትሓዮ። ካብ ብኹናት ኢልና እኮ ኢና ሰላም ጌርና ምስ ብልፅግናን ምስ መንግስቲ ኢትዮጵያን እምበር ንኻሊእ ኣካል ክንወግእ ኢልና ኣይኮናን ሰላም ኣውሪድና። ከምኡ ሓሲቦም እንተነይሮም ንሕና ከምኡ ኣይንሓስብን። ሰላም እዩ ዘድልየና ምስ ኢትዮጵያ እውን ኢልና ኢና ኣብ ፕሪቶርያ ተዋዒልና ሰላም ጌርና። ስለዚ ምስ ካልኦት ጎረባብትና እውን ሰላም ኢና ንደሊ፣ ንሰላም ክንሰርሕ ኢና፣ ህዝቢ ንህዝቢ ክራኸብ፣ ሰላም ክኸውን፣ ምትእምማን ክፍጠር ዘድሊ ስራሕ ክንሰርሕ ኢና። ካብኡ ዝዘል ኣጀንዳ የብልናን። ንምንታይ እዮም ከምኡ ዝብሉ ተልካኒ ግን፣ በቃ ስልጣኖም ትሕሎ ትናዋሕ ብኸምዚ ስለ ዝኾነ እዩ። ሰላም ተወሪዱማ ሕቶታት ክበዝሕ እዩ። እታ ሒዞማ ዘለዉ ስልጣን ኣብ ሓደጋ ክትወድቕ እያ። ዋላ እቲ ኣብዚ ዝነበረ ጉጅለ እውን ከምኡ እኮ እዩ። ሰብ እናሸበረ፣ ኩናት እዮም ዝደልዩ፣ ሰላም ኣይደልዩን። ሰብ እናሸበረ እናበለ እኮ እዩ ስልጣኑ ከናውሕ ዝፍትን ነይሩ። እቲ ካልኣይ ምኽንያቱ ከዓ በቃ መንግስቲ ኢትዮጵያ ዘለዎ ሕሽክርና ንምርግጋፅ እዩ ከምኡ ይብል ነይሩ። ኣነ እየ ዝሕሸኩም፣ እዚኦም ሰላም እዮም፣ እዚኦም ኩናት እዮም ዝደልዩ፣ ሻዕብያ ኮይኖም ክወቅዖም እዮም ገለመለ ዝብል ያው ዘለዎ ሕሽክርና ንምርግጋፅ እዩ ዝመስለኒ። ካብዚ ዝሓለፈ ኣጀንዳ ግን ህወሓት የብሉ፣ ህዝቢ ትግራይ የብሉ። ሰላም እዩ በቃ። ሰላም ምባልና ከዓ ክንስከፍ የብልና። እታ ፕሪቶርያ እኮ ውዕል ሰላም እንድዩ ፕሪቶርያ ይተግበር እኮ ኢና ንብል ዘለና። ሰላም ይምፃእ፣ ሰላም ይውረድ ኢና ንብል ዘለና። ሉዓላውነትና ይከበር፣ ዝተመዛበለ ህዝቢ ይመለስ። እዚ ማለት ኩናት ምፅዋዕ ኣይኮነን። ውሕስ ሰላም ክመፅእ ተተዋዓዕልናዮ ዝተግበሩ ኢና ንብል ዘለና። ምስቶም ውዕል ዘይብልና ከዓ ንሰላም ንሰርሕ። ስለዚ ኣብዚ ኩላትና ምንም ክንስከፍ የብልናን። ኣብ ውሽጢ ዓዲ ኣብ ደገ ዘሎ ትግራዋይ ንሰላም በርቲዑ እዩ ክሰርሕ ዘለዎ ምስ ኩሎም ህዝብታት።